كمي تغني فتوات تختاتلتي تنساي channel أبزل لكم وصقان سلام من قويتانا يسوس كريستوس كبز حالكم الناس لنا نابتني لوم زدالنا يا مدب كنوستركم كم زفلت أبز حالفة تختاتال مدب أب تحتي تساقير كا أولدو خا أساقر أبز بلا رستي استدالوه اتفل عليك فالات زحازة عمد أدالينا نيرنا لوم خا كم مقصلتو أب تحتي حارنت كاب عنكي لو ناي قطابات أقام زبل حساب حيزنا خنزارة متسينا لنا لومون كم تزحالفة خفال زقابرنيو أحواتي مسالو بحدا خوينكم نزي حسابنا نزي نقبرو مزرراب كتكاتاتلو بفقر أملاخي عدمكم مساخم زلخو ناس ندبسي بدحر كاميرا خوينو زقلقلنا زلخو حاونا كحساي تولد برهاني مسانا تصنحو بزعوازي العيلنا وزلنا أرستي إلسولون بأخ كجمري بزعواز حارنت كابعان كيلاوي ناي قطابات أقام انتاي تنقتب لنا أول بزعواز غحسب كاللغسي انتاي ترداني بزحات دحرة بايتا ناسي كمزي دخلنات مستدق زتحاز نجر عينت زسمع عندار أنا ينامتينا حجي زي ناي دحرة بايتا نجر كتصلوالو أبنا بابرانا حجي حدا نجر كرد أنا زلوا زي سؤالك إن شاء الله أركم كم مبال ويكاني صبغ نجر تحسيم كان بقدام مخياد زيتات مس نأملخ مس مخبار متحاز يبلو مغنياتو أملخ قدايو مس لبنا أمبر مس نجرات يخونا جي ولو ناب قدام كيركا ويون كافت كفلت ولا رلخا تفلي خاص اللي بخاجن استلاف تعلم كله يخلي أنا أملخسي نعانا ببرخة كن ملالس أبز نعون دا قلقلنا يخن كيدن كلنا نعون دا سمرنا يخن كيد كلنا اتي أبز علم زد لينا provision ويدما قربسي أيجد فناني حجي نمتعينا خمزي بفلاي أتكلنا خن الزرابلو زد صبغيو بتخ مخان ويدماني ننوح وانسي فت إمكان تبلعون تخدنون اندات تشجركا ناي نابرخا مللي نسو خوينو ملو ادميخا خاتقعز اذا فقاد اغزيابير ايكوناني يزبل نزينا خا كستاخن قبرلو بزح زل نمبر اي ثينك غيزياوي ناي قطابات صقم كلو يخلي ويون سلا غويتالكا تفتنو نجر كلو يخلي ግን ازي بمسرتو سب اندا سرحه اسخاخ تسرح اندخالكا كتمهر اندخالكا كم سبكا طعنان حيلن هالليكاسي نابرخا لوط فصيمكا زي مغبار ادميخا ملو ازي كل شع خمس تخوين نابرو سبسي انتالو يلو حتت الله مس املخسي what is the problem انتي تصقمالو يلو حتت تي ناتو طنقخا كفلط صبق يبل مخنياتو قال እግዚአብሔርሲ እንድሕሪና ይሞላ ቡሊ ኪዳን ኩሎም በዝነ ገርዚ እግዚአብሔር ነቶም በሐቅ ንዑ ድደልዩ ዘገልግሉሲ ባሪኽዎም እዩ ሓሊፎም ዳዊት ድሐቀይ ኣብ 37 15 እንታይሉ እንሆ ቆልዓ ነበርኩ አሪገ ኸአ እነሁ ጻድቅ ተሓዲጉን ዘርኡ እንጌራ ክልምን አይረኹን ይሉ እጂ ኣብ ዘመኖም ሙሉ ጻድቅ ተሓዲጉን እንጌራ ዘርኡ ክልምን አይረአዩን አባና በጥሑ ኸአ አይፈጸምኒ በዛ ዕድሜና እኮ እግዚአብሔር ከመይ ከም ደሳግር ንደሌድሌና ሁሉ እንዳቀረበ ከመይ ጓሳ ኮይኑ ከም ዝዕቢ ተማሂርና ያለና ኣብ ካልኣይ ቆሮንጦስ 8:9 እንተዳሪናሲ ጸጋ ጌታና ኢየሱስ ክርስቶስ ተፈልጡ ይኹም በትድኽነቱ መታን ክትህብቱሙሲ ንሱ አክንዳኻትኩም ደኸየ ይብለናይ بفلاي زقال زياسي ناي مسقال تزخاخرنا يسوع كريستوس ام مسقال كسقلون كلوسي ولا تاتخدين واز نبرج ارق خمان تتنفيغاتو اونجلاتون يسوع كريستوس زصقع على راسو صلال كم زي نبرو ما انت نايلوسي كم زدخه ننببينا completely افتنا يبو دغف ابناي منفس قدوس دغف اندا توكله كم استملالسه نفلطينا 5 كوينو سلازتملالسه كدليو خلون اب حج اب ماتيوس 17 17 سي نتوم كاين فتنوم
كيدك أفتي أف مقاطن ناي عسا أستارت تركب يخايلو تا أستارت متيوم كيدهم كا تي جبري كخفلو خلو نري حجسي يسوع كريستوس أبز مدري كم دخا خوينو استملالسسي نحنا مأنتي بتدخناتو كنهبتم إليو سلازي مهبتام كنبل كلنا حجي اتم كهبتم وزداليسي نرقصهم أبزايد اللي ما فهمت أران مبراسن يبطحي بلنا كنهبتم كنبل كلنا حجسي كمزي جنزب مدلاب ويدما كمزي مليونير مخان وي نايز عالم هبتي متأن يبلو مدلاب يكونن نبلدلنا قال እግዚአብሔር سي كومو يكونن دبلنا دلو جناخه بأنصارو خانه دبلع سينا أبزئ عالم كنشجرك እግዚአብሔር አይደለና ስለዚህ ተመጣጣና ዝሆነ ርዲት ሒዝና خنملالس I think ጽቡቅ ዝሆነ አርስቲ ይخمጽ خلنا ናጣ كمزي ኤልሲ ክትገልጾ ጻንሕት ማለት እዩ ትንዛራረበሉ ዘለና ሓርነት ካብ ቁጠባዊ ዓንኬል ጸገማት እዚ ንብሎ ዘለናስ እቲ ኣብ ጊዜያዊ ሽግር ማለት ንግዚኡ ተሓልፎ ጸገም ዘይኮነስ ተደጋጋሚ እና ሰራሕኻ خلኻ ፍረጽ ዓርኻ ትርእየሉ ለውጥ ትርእየሉ ኣተውኪርና ኢና ንዛራረብ ዘለና ሞ ናይ ጻዕርኻ በረኸት ዘይምዕጻድ እንታይ እዩ ምበልካ ፓስተር بمسرات سي تي مرجم دبل حسب أو تي عند تحسدو مالك مرجم كنبل كلناسي سعيركا تزقبا أخذركب زي ما قال مالك بوتا برخت إن الله خلها كل سب إن تبارخها كله نسخان كاب مدرج أو تسفى أبزي ملو مدري كم تنبر سبسي منهم زي بالكات خون مالك كل سب بتعنا سجى بحيل برخت إن تملالس كله نسخة عنكيرا وذخنة ناي حمام نابرات نبر جنزب تحز موجين جنزب كان حكمنا يتأف أجي إذا كله تايو أبتي مرجمي زوج تقالد معلش هجي مرجم كنا بالكلاناسي حدا سبت لاز دخيت راي فاينانشالي سلا زي بلو تراي مرجم على لوخن ولا ينخلينا قالي يقعد على لو أبتا دخنته نعمل سب ميكرونياسي كابتا تلك دخنته مسي لكسومس أزيو خمد عززي نقرنا مصحف قدس مالتي عقمه من حلف عقمه من تايقو بنيرهم يهبو نيرهم ديهم بس أقا هبتامات يبهالو مالتي برقت كا كمتي إلسي زبالتو مالتي كريستوس يسوس انتانا زدخي هبتام كنسي لنا مصحف قدس هبتام كنسوسي نحنا متان كنهبت ميلو هب كندانا كم زدخي مصحف قدس نقرنا لازم سوات زياتهم لذي ناي كريستوس يسوس بركة تخافل تخون بقدي ناي እግዚአብሔር متكلات انت يخوني اي تحسني هون صبره ما ينخلينا ለእግዚአብሔር መስገን ግን ቲ ኣብ ዘፍጥረት እንድጅምር ዘፍጥረት ኃጢአት ምስ ገበረ አዳም ሽዑ ቲ መርገም ዝጅምር ማለት እዩ ምድሪ ክዘርአኻ ክትዓዝዳ ኢኻ ግን ሓይላይ ክትበካን ያለው እሾኹ እንተ ኸርባን ተኽትገብረልካ ከተብቁለልካ ያለው ስለዚህ ሓይልኻ ጉልበትካ ሂብካሉ እንድሕዳ ዘይምለሰካሎ ኮይኑ ተዋሒጡ እንድሕር ዝተርፋሎ ኮይኑ ገለ ዋሓጢ ወይ ከላይ ገለ በልዓይ ኣሎ ማለት እዩ صح قدس كزارب كله مساخت السماء كفيتس بزي لك تزي بارخهم يبل እግዚአብሔር ይባርክ እግዚአብሔር ይጸግይ ግን ናይ እግዚአብሔር ባህር ነገር ተለውጡ ላይ ኮነሲ ነቲ ናይ አምላኽ ፕሪንሲፕል ክትሰሓት ከለኻ ውጽኢት ናይ ኃጢአት ኣብ ዘይተደለ ነገራት ርእስና ንረኽባይና ብዙሕ ግዜ ማለት እዩ እዚ ኣብ ሃጌውን ክዛረብ ከሎ ነቶም ሰባት በቲ ግዜቲ ሓደ ነገር ይነሩ ማለት እዩ በቲ ቤት እግዚአብሔር ተስራሐሉ እግዚአብሔር ነገር ድሕሪ ተቀድም ኮንካ ኩሉ ግዜ በረኸት ምስ በረኸት አምላኽ ተሐላለፍ ተኸዲ خمسه ዚያቶም ታዮም እቲ ቤት እግዚአብሔር ተስራሐሉ ግዜሲ ስሉም አባይቶም ክነብሩ አባይቶም ክሰርሑ ናቶም ዋኒን ናቶም ውልቃው ነገር ክጎዩ ከለው ጥራይ ይራዩ ለዚ እግዚአብሔርሲ ቤቴ ዓንያ خلاص ኣብ ስሉም አባይቶም ክትነብሩ ግዜ እንዳበለሽዑ እቲ ዘጓንፎም ዝነበረ ይነግረና ማለት ሒደት አተኹም ብዙሕ ዘራእኹም ኢሉ ሒደት አተኹም በልዓኹም ኣይጸገብኩም ተኸደንኩም ኣይሞቕኩም ሰተኹም ኣይረወኹም እተስኡ ዓልኩሉ ውዕለሲ ኣብ ነኻል ማሕፉዳ እንታይ ትገብሩ ኣለኹም ተንብሩ ኣለኹም እዚ እቲ መርገም ማለት ነው ምናልባት ገንዘብ አቢድካ ይመጽን ማለት አይሆንም ግን አጣሃፉ ዘይፍለጥ መንገዲ ታቢድካ አይኸ ገንዘብ ይመጽ አቢድካ ግን አቢድካ ዘይተአደነ ኣብ ህይወትካ ዘይተአደነ ሕማም መጽኻ ታይገብሩ ይወስዶ ማለት ሕጂ ዘይቲ ናይ መርገም ምልክት ማለት እዩ ድሕሪ ትሕት ኢሉ ንስኻትኩም ኢሉ ተጸበኹም እንኻ ሒደት ኢሉ ኤክስፔክቴሽን አሎ ሃረርት አሎ ኩሉ ግዜ ባህግሎ ግናኸ
تايخون ينكولالف نهارتا راسي أنس تنكولالف يدل مصحف قدس دليت أدقان قل استبارخ يتخون سلازي إجزابير دليت أدقان يفصمي أبيت مسأتكم أنا أوف بالكليل هذه أتوه خبلو خلو أب قاليو أب قرات كلهم بتعبله جن يأتينا أنا خبلو خلوس أوف بلو الإجزابير بين تأفيون زي فلت تايخون يرمالتي يتأفين سمايات بسرقهم أولي خلكله مدرخ أفريقيا خلقت دابله يزارب مالتيو دحريو أب تكبر علىكم كلش درك صواعه هذه إجزابير اندحر دعا مستنات من قدي زي ترخابك مالتيو معناته it's a principle كابتن إجزابير من قد اندحر دعا وصيخا مخاني بنصاروها نستفل عليه بعد أملخو ديو نستفل عليه أنصار أملخا ودخل من قد اندحر دعا تقالع خان رأسخا تايت إززاب قرمي أبيوتك مالتيو درك تتصوع الله من كل لاف مرقم أبيوتك تتصوع الله بدعم زقرمسي إلسا حدق زي أب سماريا سي بطعمي شجر كوين مش شجر مسكونسي انتايت بلنا رأس أدقسي يشيط نيرو مالتي رأس أدقي وسيدهم والعوان يرون مالتي حاري رقبي اندات السفرة خم أخلي يشيط نيرو مالتي كساب كندو تهزبي وصيت تاي دحلال وصيت حاتياتي أخا أملاخ سلز رح أخا أملاخ انتاي سلز خنو سلز سفلي مرقمي نيرز مالتي دحريت ناي إجزابير سب بقرمي تنقص ماتيو كنب خلو اسم مساحات على كنب خلو صباح حلو كم ذا أوان زيا شلقت حاسين بخندزي كلتا خستاي كأخ بخندزي شيت إلو من تنبيت مستنبه أتي نقص جوز زنبلا عشكري بلنا مالتي رأيوا أبزيح جزلت عندي لنا إجزابير كألنت لنا إجزابير حيل نحط على طرقونك نسخة بزهلخة توكل تخمت عيد الله أبقل سمسل عيد الله أبسب عيد الله هاي دخون مالتي مرقم يا خبيوات كاتم سلازي إجزابير كم مساحات سماين تزخفسي إذا نجرز أي خوني نبي إلسا يكونن تطالات يروح نالبات نت نبي نقول نسخة حساوي خا زي بالك إجزابير زارب الله قالت الزبلة ولين سلامي مهنا نيرو السب زين كاجيرو ننا إجزابير كألنا تطالات يروح مالتي إجزابير كألنا تطالات يروح أنت هلو إجزابير كم مساحات سماي أنت زخفس نجرز خون أي كني إجزابير ليميت نقول يبلنا الوقت أثناء إجزابير نبخا بعين تخا كثري أخاوجنا يكتبلني خير من كل لاف مالت زي يمتص تبرخت خاجن تخاف على تبرخت أي تخونه ننتهي سلذ خونك مرجم أبي أتكلم سلذ صواح سلذي تي مرجم كن بالكلام أنت إذا قبل كماتي خاب صبو كل زخل كلاك خاب سناي كل زخل كلاك خاب كل صبو زترفك كل سب صبو نجار كقادس كلون خاجن أكل نايتي برخت خافالي أي تخونن مالتيو سلذي تي مرجم تايو زقب أكا هيب كاسي كم تزقب نباها كيملس إن كله ماتيو أبي أرمياس كزارو كلش بطعمي أتقدر من زقادي نسيلو خم نقص قط أبرخة إيو أمدر أمدر بدا أبتي حدا قازين برو مدرج أو ينبر تعب مسمسه أيريون زي سبعي زي تعب مسيو جن نتعب نجر أيرايون لذي أبير مسكن نجي أبير حسابين نجي أبير مدابين إحنا أنت خنقول ماتيو دليتنا كمل لعلنا مسألته دليت الكلمات مسألة أو تخنا نجارات كمل لعلنا نجي أبير حسابي نجي أبير نايبر خات عمل أخي نسمو خطوة خلصي أتي حلاي ويكلاي اتلقاس أملاخ يهوا جاي رايلنا الله ماتي أملاخ مسكن الذي مسبهريو خص على راي خني نجي أبير إمبوز أي قبل كاني مسناتو حساب مسناتو مخري أنت زيت محل عليفك أباخا دركي أي صوعني جزء أبيهر أباخا مرجم أي صوعني جزء أبيهر برخت كنا بر في التاوي إلى إذا من أنا مالش أملاخ مسجن جزء أبيهر مستوعلنا تزخفت موزنا جرس تزبر هالناسي كما يسنايو سامحوا ينابخا كما أملاخ زرعي لنا نجراب زر استزنتاي مسلكا جزء أبيهر مسكن أرجع حواتي صبوا جيرم قليل صومون ديوم أبقلات يا سلستسي عسر سلستن تايبل نحنا نتي تسفى منفس بأمنات كنقبله اتبرخت أبراهام كاسي بيسوس كريستوس نزاب كخون يبل حجينا من تاعتا نبرهان أبراهام برختي له تقيس وازلون تيل ناسي ندحرت ملسيلنا نبتبولي مون ندحرت ملسيلنا ترينا أبز فترة عسرت حدا مودات انديو أبراهام تتصويعه أب عسرت خلت تجن كنريو خلنا دحرني أبو أب كاران موت مالتيو حدا خابتن استفل على أبو وفتن قداميتي فقد الزلواسي كبارخة كان نبرخت كتكون ياتب
ሕጂ መጀመርያ እግዚኣብሔር አብርሃም ክጽውዖ ከሎ ካብ ኡር ከለዳውያን ይጽውዕዎ ካብ ደቡባዊ ባቢሎን ማለት እዩ ኣብ 11 ክጽዋዕ እንከሎ 11 ምድሪ ብፍላይቶም ኣብ ቋንቋም ዝገላበጦም ባበል አንጻር ናይ እግዚአብሔር ሰልፊ ዝተሰለፉ እግዚአብሔር ብቋንቋም ስበተኖም ካብ ደሰይም ከተማ ባቢሎን እዩ ንዕኡ ዝኸውን ነዊሕ ዝጠመተ ራእይ ኣብ አብርሃም ስለ ዝነበሩ እግዚአብሔር ስሒቡ ህዝቢ ዝኾንዎ ርስቱ ዝኾንዎ ብመንገዲ አብርሃም ይውፅኡ ስለዚህ ነብርሃም ክጽውዖን ከሎ ኣብታ መጀመርያ ተስፋ ዝኣትወሉ ታ ተስፋ መንፈስ ንያቅጥርዳና ከኣትወሉ ከሎ እንታይ ኢልዎ ክባርኸካ ንበረኸትካ መሊስካ ክትከውን ኢኻ ኢሉ ሕጂ ኣብኡ ጠጠው ድብል ኣይኮነን ተባሪኽካስ ንበረኸት ንኽትከውን ኢልዩ ተስፋ ኣትኢሉ እዚ ተስፋ ዘርጅንሕና ናይ ጎይታና ኢየሱስ ክርስቶስ በረኸት ንዓና ንበረኸት አብርሃም መልዩ ዝመፀ ማለት እዩ ስለዚህ ንህዛብ እንት ክኸውን ሲ ኣብ ዕንጨት ዝቀርጉም እናበለሽ ይቕጽ ስለዚህ ነቲ በረኸት አብርሃም ኮኔክት ክንገብር ንሕር ኮይና ብመስቀል ሓሊፉ ኣብቲ እምነት በእምነት ምስናይ በረኸት አብርሃም ተሓወስቲ ኮይና ማለት እዩ እግዚአብሔር ይመስገን ስለዚህ እግዚአብሔር መጀመርያ ንዓና ክርኢ ከሎ ክንባረኽ ጥራይ ደይኮነሲ ተባሪኽናስ መሊስና ከባናኻ በረኸት ክወጽእ ዝደሊ ናምነታ ምሳሌ ምዕራፍ 10 እንታይ ድብል ኣሎ በረኸት እግዚአብሔር ሲ ይህብትም ምስበለስ ሽጋር ግን ሕጂ ጽሩ እዩ ምስ በረኸት አምላኽ ሲ ዘሸግረካ ካብ አምላኽ ዘዕልወካ ኣይኮነን ሕጂ ብዙሕ ግዜ ግን ክንሪኦ ከለና ኣብቲ ጢሞቴዎስ አንቶ ኤልሱ ሓፍተይ ጠቂሳቶ ነይራ እቶም ክብትሙ ዝደልዩ ሲ ኣብ ብዙሕ ፈተናን መፈንጠራን ይኣቱ ንብዙሕ ሰብ ከዓ ዘብርስ ኢሉ ንዖም ጥራይ ደይኮነሲ ንብዙሕ ሰብ ዝልክም እዩ ማለት እዩ ሕጂ ኣብ ፈተናን ኣብ ብዙሕ መፈንጠራኻ ኢሉት መፈንጠራ ብዙሕ ኢሉ እንታይ ትጠንቅ ተልካ በረኸት ካብቲ መንፈሳዊ ትሕስኡን ርብሑን ካብቲ ንኣምላኽ ኢልካ ትገብሮም ነገር ውፅእ እንተዩ ካልእ ዓይነት ነገራት እንተዳ ወሳሲኽካሉ ካብቲ ናይ እግዚአብሔር ገጽ የውፃካ እዩ ምክንያቱ ሰይጣን ዝጥቀመሉ ሲስተም ስለ ዝኾነ ገንዘብ ኣብ መጽሓፍ ቅዱስ እንተዳ ርኢናዮ ማዕረ አምላኽ ከመምልኾ ተጠቂሱ ዘሎ ገንዘብ ስለዚህ ሰብ ንገንዘብ ንሕር ክሰግድ ጀሚሩ ገንዘብ ዓቕሚ ሽቱ ሓደ መንፈስ ስለ ዘለዎ እዚ ማሞን እዚ እንታይ ድገብረካ ንሕር ኢልና ካብ ገጽ እግዚአብሔር ካብ ህልውና አምላኽ ካብቲ ናይ አምላኽ በረኸት ኣውፅዩ ናብ ናትካ ዝኾነ መዋጥርን ንስኻ ክትመጣጠር ክትብል ካብቲ ናይ እግዚአብሔር በረኸት ወፂኻ ናይ ገዛእ ርእስኻ ክድልብ ክትብል ኣብዚ ሓሰብካይ ነገር ኢኻ ትወድቕ ሕጂ ታ በረኸት አብርሃም ግን ሽጋር የብላ ታ በረኸት እግዚአብሔር ይህብትም ሽጋር የብሉን ክብል ከሎ ግን ተባሪኽካ ንበረኸት ኣዝየ እንደው ዘደይካ እግዚአብሔር ይኸብር ስኻ ድማ ብልሓንቲ ነበር ሲያታ አልቲሜት ኩል ናይ እግዚአብሔር ስለዚህ ንእግዚአብሔር ክርኤልና ከሎ ክባርኸና ከሎ ኣብ ፈተነን ኣብ መፈንጠራን ዘይእቱ ተባሪኽናኻ ንበረኸት ብዙሕ ግዜ ሰባት ምንጭ በረኸቶም እግዚአብሔር ኮይኑ ይብገሱ እሞ ድሕሪ ተወሰነ እዋናትን ወይ ዓመታት ወይ ሲዝን ክትሪኦም ከለኻ ግን ካብቲ ሓቀኛ ናይ እግዚአብሔር ነገር ወፂኦም ክኸዱ ትርኢ ንምንታይ ንሕር ኢልካ እቲ እግዚአብሔር ናባኻ ዝለቆ በረኸት ብሙሉእ ልብኻ ብሙሉእ ሓሳብካ ብኩሉ እንትናኻ እዩ ንእግዚአብሔር ዘስግደካ ካብዚ ወፃኢ ንሕር ክትሸራርፍ ንሕር ጀሚርካ እቲ በረኸት እግዚአብሔር ካልእ ነገራት እዩ ዘምፅእ ንዓኻ ንበረኸት አምላኽ እግዚአብሔር ምስ ሃበካ ንዓኻ ትበረኸት ስኻ ነቲ በረኸት ኣብቲ ግቡእ መዓሉ ተባሪኽካ ንበረኸት እንተዳ ደይትኸውን ድሕር ኮንካ ካልእ ዓይነት ነገራት እዩ ዛስ ዋይ ትሽጋር የብሉን ክብል ከሎ ፕሮፐርሊ ንበረኸት እግዚአብሔር ዘስተናብርን ኣብ ገግቡእ መዓላ ዘውዕልን ሰብ ክኸውን ክኽእል ኣለዎ ስለዚ ብሙሉእ ልብኻ ብኩሉ ሓሳብካ ነቲ በረኸት አምላኽ እንተዳ ኣተሓሕዝኡ ተዚያ ፀቢቕካሉ ናብ ካልእ ነገር ሽፍት ክገብር ይኽእል እዩ ኣብ ካልእ ኣብ ጢሞቴዎስ ተዛሪቦም ኣሎ ክሳዕ ናይ እምነት መርከቦም ዝተሰብረቶም ሲ እንታይ ትጠንቅት ኢልካስ ሓደ ካብኡ ጠንቂ ገንዘብ እዩ ብዘይካ ተኻልእ ዓይነት እቲ ካልእ ዶክትሪን ካልእ ዓይነት ትምህርትታት ኣብቲ ባክግራውንድ ናይቲ ሃገር ኣቲኻ ክትሪኦ ከለኻ ክህብትሙ ክብሉ ወርቅን ጨርቅን ክኾኑ ክብሉ ሲ ኣብ ብዙሕ ነገራት ክኣትዉ ጀሚሩ ክሳዕ ንኣምላኽ ክሒዶም ንገንዘብ ከምልኹ ዝጀመሩ ሰባት ኣለዉ መጽሓፍ ቅዱስ እውን ሕዳ ርኢና ኮይና እውን እቲ ሃብታም ሰብኣይ ሲ ከምኡ ኢሉ በቃ ኣኻዕቢቱ ጽቡቕ ሕጂ ኸ ኢሉስ ሕጂ ኸ መሊስኻ ካብኡ ዝገፍሕ ከዓ ክገብር ብዘሎ ሃብተይ ክጥርንፎ ኢሉ ብዛዕባ ናቱ ነገር ይሓስብ ዘሎ እግዚአብሔር ግን በታ ለይቲ ያመጽኡ ግን ተመላኽታ ኢልዎ ነፍስኻ ክወስድዋ ይብል ሕጂ ስለዚ እግዚአብሔር ይመስገን እግዚአብሔር ክርኤልና ከሎሲ ተባሪኽና ንበረኸት ክንከውን ንዓና ዘፈንጥረና ንዓና ናብ ዘይተደልየ ዘይኣምላኻዊ መገድታት ዘይወስደና ሱቱር ናይ ብሓቂ ኣብ ቅድሚ እግዚአብሔር ከኣኒ ቅዱስ ዝኾነ በረኸት እዩ ጽባሕ ንጎ ንሕና ተባሪኽና ነቲ ብዙርያና ዘሎ ከዓ ንበረኸት ክንከውን ማለት እዩ እቲ ካልኣይ ከዓ ምስተውሃብካ ኸ ሃቡ ክወሃበኩም እያ ትብል እግዚአብሔር ዝበካ ንኽትህብ
ስለዚህ ትናትካ መጠን ልግሲ ይውስኖ እዩ ማለት እዩ ተሃዲእካ ምንባር ማለት እዩ ብዘይ ሁከት ክትነብር ምሕር ኮንካ ምክንያቱ እግዚአብሔር ኣብ ቃሉ እንታይ ኢሉ ሃቡ ክወሃበኩም ሕጂ ክትህብ ከለኻ ወይ ከዓ ካብ ምቕባልሲ ማህብ ይባርኽ ኢሉ ስለዚህ እዚ ናይ እግዚአብሔር ትእዛዝን ሕግን እዩ እግዚአብሔር ክበካ ከሎ እስኻ መታ ንኽትህብ እዚ ነቲ ናትካ በረኸት ሳስቴን ድገብሮ ነዊሕ ንኽኸይድ ድገብሮ እዚ ምስጢር እዚ ስለዚህ ኣብዘን ክልተ ዜና ተኪራነ ክዛረብ እንደለኹ ኣምላኽ መስገን ኣብ ቃል ኣምላኽ ብዙሕ ናይ በረኸት መንገድታት ተጠቂሱሎ እሞ ኤልሲ ኣብዝኻ እንታይ ትውስኽልና እዚ ናይ በረኸት ክንሪኦም ከለናስ ብፍላይ ከኣኒ ኣብ ቃል እግዚአብሔር ዝተጻሕፈ ዋላ እውን ምሻሎ ግብራዊ ዝኾነ ትሪኦ ኣብ ሂወት ሰባት ንድኻ ከም መሃብ ንርእሱ እግዚአብሔር ደገ በረኸት ገይሩ እዩ ኣቂምዎ ዘሎ ብፍላይ ደስ ትብለኒ ጥቕስላ ከንብባ ደስ ብለኒ ኣብ መዝሙር ዳዊት 41 ተዳሪና ንድኻ ዝሓልየሉ ብፁዕ እዩ እግዚአብሔር ብመዓልቲ መከራ የናግፎ እግዚአብሔር ይሕልዎን ብሂወት እውን የንብሮ ንሱ ኣብ ምድሪ ብፁዕ ይኸውን ናፍቓት ጸላእቱ ኣይሕልፎን ኣብ መደቀሲ ድናሲኡ ከሎ እግዚአብሔር ይድግፎ ንስኻ ብሕማሙ ንብዘላ ዓራቱ ተንጽፈሉ እግዚአብሔር ሲ ክሳዕ ክንዲ ነቲ ንድኻ ዝሓልየሉ ሰብ ዋላ ኸማነይ ብበረኸት ጥራይ ደይኮነስ ትሪእልኻ ኣብ ሕማሞን ከይተረፈሲ ዓራቱ የንጽፈሉ ብለካ ዓራት ዝንጸፍ መዓሲት ትሕመም ዝትንሲበት እንታይ ደስምዕ ይፍውሶ እዩ ማለት እዩ ስለዚ እግዚአብሔር ንድኻ ክሓሊ ከሎ ሰብ እግዚአብሔር ከዓ ይሓልየሉ እዩ ካብ ኩሉ ሕማቕ ነገራት እዩ ዘናግፎ እና በታ ዘላትካ ከተማቐል ከለኻ ናይ ምምቓል ሂወት ሓደ ካፍቲ ናይ ኣምልኾ ወይ ጋድሊነስ ዝበሃል እዚ እዩ ንኣምላኽን ነቶም ከባቢኻ ምሳኻ ዘለው ብቁጠባዊ ዝተሃስዩ ምድጋፍ እዚ ኣዝዩ ደስ ዝብል ደገ በረኸት እዩ ዋላ ኸማነይ ኣይ ቲንክ ንሰብ ቆሮንጠስ ድይወ ምዕራፍ 9:8-9 እታ ወይ ዝጠቐስና ክብሎም ከሎስ ካፍቲ ድኽነቶም ሓለፋ ዓቕሞምን ክህቡ ኣብቲ ምዕራፍ ዘሎ ከለው ንሰብ መቆደንያ ክንእዶም ከሎ ንርኢ ሕጂሲ መሃብ ማለት ግድነት ብዝሒ ሃሊካ ኣይኮነን መሃብ እምነት እያ ትደለ ምክንያቱ እታ ለብጦን ዝሃበት ሰበይትሲ ሰብ ዝነበረ ሂዋ እታ መበለት ሰበይትን ኤልያስ መፅያ ዝሃበቶ እታ በሊዓ ክትሞታ ድሓሰበት እያ ሂባታ ሕጂሲ እግዚአብሔር ሲ ከም ዘብቁል እቲ ዘርኢ ንዘርኣይ ዝህብ ኣምላኽ እዩ ክትዘርእ እንከለኻሲ ንዘርእኻ ጥራይ ዘይኮነ ንቐለብካ ዝኸውን እውን ዝህብ ኣምላኽ እሞ እዚ ኣዝዩ ደስ ዘብል መገዲ በረኸት እዩ ኢለ ዝሓስቦ ካልእ እውን ተስፋ ዝተዋህበና ብዛዕባ በረኸት እንተዳሪናስ ብፍላይ ከዓ ንመናእሰያትን ንኣሽቱን ኢለ ዝሓስብ ኣብ ኤፌሶን ዲደሎ ሓቀይ ኣቱም ውሉድ እዚ ቁኑዕ እሞ ንወለድኹም ብጎይታ ተኣዘዝዎ እዚ ይብለና እቲ ተስፋ ዘለዎ ቀዳማይ ትእዛዝ ኢሉ ቅድሚኻ ጽቡቕ ኮነልካን ኣብ ዕድሜኻ ከዓ ኣብ ምድሪ መታን ክነውሕ እዚ ተስፋ ዘለዎ ቀዳማይ ትእዛዝ እዩ ጽቡቕ ኮነልካ ኣብዚኣሲ this is ኣብዛ ምድሪ እንዳነበርካ ጽቡቕ ኮነልካ ዝተዋህበ ተስፋ እንተዳሃሊ ንወለድኻ ምእዛዝን ምኽባር ኣብ ዓለም ከዓ ዕድሜኻ ምንውሕ ዕድሜኻ ንረስ በተሓደ በዚ ናይ መሃብሲ እግዚአብሔር ስንሕማም ዲል ገብረሎምሽ ዕድመ ምንዋሕ ከዓ ካብ ሕማም ስድ ትርሕቀለ ኣፍታ ንድኻ ደብል ከዓ ዓራት የንጽፈሉ ኢሉ ስለዚ ለጋስ ሰብ ብጥዕናው ናይ ምብራኽ እዩ ዘስምዕ እዚ ቃል እግዚአብሔርና መሃብ ኣዝዩ ኣዝዩ ኣገዳሲ ኣብ ሂወትና ክንለማመዶ ዘለና ጽቡቕ ናይ እግዚአብሔር ተስፋ በረኸት እዩ ሰብ ብብዙሕ መዳይ ተባሪኹ ክንብሎ እንድሕር ደኣ ኮይናስ እንታይ ዓይነት መለክዒ ክህልወና ደሎ ፓስተር ያ ጽቡቕቲ ሕቶ እያ ሓንቲ ወይ ብዛዕባ እቲ ገላትያ ምዕራፍ 3 ክዛረብ ከሎ
سامون تنكفى بالوانيرو نحنا نتسفى منفس بأمنتكم قبلوا تبارك أبراهام بكريستوس نهزاب من أنت خونسي أبعين أي تسكال زبل رجوي صحيح لما كريستوس كأمرجم كينا خمرجم حقي تشاهد النايل له إحنا بأمنت تم بأمنت زلوا زبلوا كلاتهم ساتهم ولد أبراهام يوميلنا لما صحيح قدوس هذا أبراهام سي أبوناي نأمنت أبوناي مالتيو نبراهام استوهبت تسفى خانيرو أبانا خاز عيي مالتيو سخاتايو እግዚአብሔር ከም ዝባርኾ ዝባርኾ ጥራይ ደይኮነ ግን ንበረኸት ከም ዝገብሮ ማለት እዩ በንጻሩ ክዛረብ ከለኻ ዝባረኸካ ብሩኽ ኢልወሎ ዝረገመካ ዘበለ ኩልኻ ርጉም ክኸውን ኢልወሎ ስለዚ ናይ ብሓቂ ናይ እግዚአብሔር በረኸት ኣብ አብርሃም እንታይ ይገብር ነይሩ እዩ ይዓይ ነይሩ እዩ ይሰርሕ ነይሩ እዩ ንበረኸትካ ኮይኑ ንብዙሓት ብብዙሕ ነገር ሃብቲሙ ብዙሕ ነገር ዓቢ ማለት እዩ ኣምላኽ ይመስገን ኣብ ትሕቲኻ ንብዙሓት ጽላል ኮይኑ ከም ዝነበረ ንርኢና ሓደ ግዜ ሲ ኣይድኖ ኣብ ገለ ኤምቢቢያ ሓደ ብጣዕሚ ዘደንግጽ መስኪን ሰብሪ ኢሉ ጀካ ገንዘብሲ ወላ ሓንቲ ነገር ዘይብሉ ኢሉ ሕጂ ምናልባት ሓደ ድኻ ኣምሮ ዘለዎ ሰብ ገንዘብ ዘለዎ ዳ ከመይ ኢሉ መስኪን ሰብዚ ይብል ይኸውን ግን ገንዘብ ሃብታም ድኻ ሰብ ኣሎ ነቲ ሃብቱ ባርያ ኮይኑ ዝነብር ማለት ነቲ ሃብቱ ኣገልጋሊ ኮይኑ ዝነብር እግዚአብሔር ገንዘብ ናብ ኢድካ ከምጽኦ ከሎ መገልገሊ ክኸውን ተገልግለካ ክትዓየሉ ክሰርሓሉ ላሉ እምበር ንሱ ጣዖት ክኾነካ ኣይኮነን ስለዚ እቲ ሃብታም ዝበሃል ሰብ ተባሪኹ ዝበሃል ሰብሲ ትሕዝቶ ኣኪቡ ጥራይ ኣይኮነን ተባሪኹ ንብለባት በቲ መጽሓፍ ቅዱሳዊ መልእክቲ ካይዳ ካብ ርእሱ ወፃኢ ሕልፍ ኢሉሲ ንኻልኦት ሰባት ክኸውን ከሎ ንበረኸት ክኸውን ከሎ ንብዙሓት ሰባት ክድግፍ ከሎ ንብዙሓት ሰባት ጽላል ክኸውን ከሎ እንታይ ንብሎ ብሓቂ ተባሪኹ ንብሎ ማለት እዩ ንብዙሓት ዕድል ክኸፍት ከሎ ክፈጥር ከሎ ማለት እዩ ስለዚ ምብራኽሲ ካብ ርእስኻ ወፂኻ ንኻልኦት ሰብ ክትከውን ከለኻ ናይ ብሓቂ እግዚአብሔር እንታይ ይገብረሎ ናይ ብሓቂ ባሪኹ ናይ ብሓቂ ዕብይዎ እግዚአብሔር ኢልካስ ክትዛረበሉ ትኽእል ተደይኮነ ትድኻውን ገዛ ርእሱ ሞ ይኸውን ገዛ ርእሱ ዘይከውን ሰብሲ የለን ማለት እዩ ገዛ ርእሱስ ኩሉ ሰብ እውን ይኸውን እዩ ስለዚ ብዛዕባ በረኸት ክንዛረብ ከለና ኩሉ ግዜ ክንሓስቦ ዘለና እንታይ እዩ ሕጂ እቲ ካብ ርእሱ ወፃኢ ክንብል ከለና ንናይ እግዚአብሔር ሓሳብ ንናይ እግዚአብሔር ምኽሪ ንምግልጋል ንኣብነት ኢያሱሲ ካብዚ ቃል ንየማን ኮነን ፀጋም ኣይቲ ዝበል ሽዑ ትኸይድ እሞ ኢሉ ሽዑ መንገድኻ ተቐንዕ እሞ ክሰልጠካ ድማ ኢሉ ናይ ኢያሱ እቲ ዝዓበየ ዓወቱ እንታይ ምግባር እዩ መንገዲ ምስ ኣምላኽ ምቅንዕ እዩ እቲ ምስላጥ ውፅኢት እዩ እቲ ምቕናዕ ውፅኢት እዩ ማለት ስለዚ ኣምላኽ መስገን እግዚአብሔር ናብ ህይወትና በረኸት ከምፅእ ከሎሲ ስራሕ ኣምላኽ ክንዓየሉ ኣብታ መንግስቲ ኣምላኽ ኣብታ ናይ እግዚአብሔር ኪንግደም ክንገብር ማለት እዩ ከነዋፍሮ መታን ከነዕዮ መታን ማለት እዩ ድሕዳሪናዮ ጎይታና ኢየሱስ ክርስቶስ ነቶም ሰለስተ ምሽ ሂቦም እሕናሲ መገብቲ ኢና ሰብ ሕድሪ ኢና እምበር ዋናታት ኣይኮናን ከም ዋናታት ጌርና ክንሓስብ የብልናን ዝኾነ ነገር ኣብ ህይወትና ክመፅእ ፀጋ ድዩ ሃብቲ ድዩ ዘይጎድስ እግዚአብሔር ዝህበና ዘበለ ኩሉ እንታይ ንሕና ከነመሓድሮ ኢሉ ስቴዋርድስ ኢና ንሕና ስቴዋርድስ ከም ምዃንና መጠን ብመጠን ዝሸረፍናሉ እግዚአብሔር እንታይ ይገብሮ ማለት እዩ እዚ ንፋዕ ነገር ያለው ኢሉ እግዚአብሔር ናባና ከውሕዘና ኣይግድን እንድሕር ደኣ ርእስና ጥራይ ንኸውን ኮይንና ግን ነቲ ናይ እግዚአብሔር ሓሳቡን ኣይወቕዕናዮን ንዑን ኣያማላእናዮን ብርእሲ እቲ በረኸት እውን ቀጻልነት ኣይህልዎን ማለት እዩ እዚ መጽሓፍ ቅዱስ ክዛረብ ከሎ በረኸት እግዚአብሔር ይህብትን ገለ ሽጋር ከዓ ኣይውስኸልን እቲ ገንዘብ ምስ መፀስ ከሸግረካ ኣይኮነን ልብኻ ክሕዞ ኣይኮነን ዘለዎ ክገዝኣካ ኣይኮነን ዘለዎ ንኻልእ ኢኻ ንበረኸት ክትከውን ዘለካ ኢለ ዝኣምን I think ኣዋኽለኒ ማለት ኣብዛ ናይ ኣኪል ሓወይ ክምላኣሉሲ ኣብቲ ቲቶስ ምዕራፍ 2 ፍቕዲ 12 ክሳብ 14 ተርእይና እንታይ ድብል እቲ ብሩኽ ተስፋን ናይ ትዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሒድና ኣብዚ ዓለም ብጥንቃቐን ብጽድቅን በምልኾን ክንነብር ይምህረና ምስ በለ ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ ነፍሱ በጃና ሓለፈ ይብል ኣብዚያ እንታይ ታ ዛረበላ ዘለኹ ንርእሱ እውን ንሰናይ ግብሪሲ ዝቐንእ ኢልዎ እዛ ኣብዚያ ዘላ አንቀጽ ወይ ታባተ ጠቂሳ ዘላ ኣገላልጻ ኣብ ቀዳማይ ጢሞቴዎስ ኣብ ምዕራፍ 6 ካብ ፍቕዲ 18 ተርእይና እንታይ ድብል ካብ 17 ነቶም ኣብዛ ዓለም እዚኣ ዘለዉ ሃብታማት ክዕበዩ
بتخن حقوس يلو كله بلكس زبنا أملاخ مبر بزحل أفهاب تخيمونا عزوزو مسبلة جبرت سناي كخونو بسناي جبري كهبتمو لجاساتن مما قلتن كخونو ناي حق هيوت من أنت كرخبو نتزمت زود لجزية سبوع مسارات نرقصهم كوكبو عزوزو ميل سلازك زي أبير كبار خلنا خلو كاوشتنا دوتنا جبرتاي تلك سناي جبري أنتوي قاليو مس زي أبير هيوتنا خبار خلنا خلص مس مفواسات حيزاتو دسيلن نبعلو بتعنا من بعد برخة أملاخي بوزح نجار له أبي هوت مس جنزب ترى ديكو نسي ناتو ولا الجنزب زخونة نايوش تسلام كله برخة أملاخي مزات حيزنا خريج خلنا الناس لازم نسنا يجبر زقن ولودون حركوينا بينا يسنا يجبر خات كنا زابير تباريخك كتبارخ تعنا تهيبك زابير كيت كان حمومات بخت فوز إذا خول لازم برخة أملاخي ذا سويتا نسنا نرؤسوسي نسنا يجبر زقن ولودون سلازم حدا خابتي نبرخة أبراهام مليوز مت برخة قويتنا نبعلو حدا مجلس ينتهي الكاسي نايتم أمنتي نبال بسنا يجبر قبل المبالي لازم كابز زعب برخة يلا فلايت أنا سنا يجبر نعم أتسكي تخسي يجبر لا سلد نوعي ويتاي برخ جلا سوات حجنا زناي كالأيت قرنطوس شمون تتشعب تزلات أجا قويتنا يسوع كريستوس تفلتي خمو نسخاتكم بتدخلناتهم من تختبتمس هابتام كنسو من انتخاتكم دخية تبل بزح جزء مس منفسه ترجم كتحزوا كفتنو طريقة نتي كنهبتم ويدما بقط أبخ نبارخسي فقد أملاخ يكون النمبال كال ترجم كهبوات سمعها جن ندحرها تمعرف بمولور إناسي ناي كريستيانا ولجسي ويدما وهبت نسب مقدونياس ندا نادوم كلو إنا نري حجي بزح جزء جلت أقصي ويجلت حف كنوصل كلنا كافت كونتكست ناتوت إنا هنوصله جباي كنا تحسب بملوس نتاي بلالو نبلين علنا أوسي بزعباتهم سب مقدونيا كعقمو من حلف عقمو من لجسناتهم عززة دابلا كنقدم من دات أنحي شعوء نزات أقصي زيات زاري بوامالات ما زيا بزعبا قطبا وتحسدو اتزارب زعبا منفساوي كال دخلنتنا حاتيات وي بمنفس دخام خانا يكونت نتزارب مزيك نبهالو صنحنا إذا تحاز انتي تبلنا حادرالو باستر وابزسي ገንዘብ ስም ምድራዊ እንዲሁ ማለት ገንዘብ ስም ምድራዊ እዩ ሀብትስ ምድራዊ እዩ እንታይ ጉኡዝ እዩ ግና ኸ እንድሕር ደኣ በጋባብ ተጠቂምካሉ ግን ምስ መንፈሳዊ ነገር ስም ትእሳራሉ ምክንያቱ ነቶም ሃብታማስ መማቐልቲ ክኾኑ ርእሶምሲ ጽቡቕ መዝገብ ኣብ ሰማይ ከዋህልል ኢልዎም ኣሎ ብጣዕሚ ዝገርም ዋላ ነቶም ድኻታት ክዛረብ ከሎ ኣብ ያዕቆብ ሲ እንታይ ኢልዎም ኣሎ ነቶም ብእምነት ክህብቱም ኢሉ ዝፀውዖም ኢልዎም ኣሎ እንደገና ነታ ትጽበ መንግስቲ ወረስቲ ክኾኑ ኢሎም ዝተፀውዖም ምዃኖም ይነግረና ማለት እዩ ስለዚ ኣብዚ ምድሪ ዝኽነብር ከለና እንድሕር ደኣ ነቲ ገንዘብ ወይ ከላ ነቲ ኣብ ኢድና ዝመጽእ በረኸት በገባብ እንድሕር ደኣ ተጠቒምናሉ ሲ ኣብቲ መንፈሳዊ ዓለም ተጽዕኖ ይገብር ጽልዋ ይገብር ንርእሱ ኣምልኾ እዩ ሓደ ካብቲ ኣምልኾ ምዃኑ መጽሓፍ ቅዱስ ይነግረና እዩ ኣብ ያዕቆብ ክዛረብ ከሎ ከምዚ ኢሉ ኣሎ ሓደ እኳ ንልቡ ደኣ ዘስሕቶ እምበር ልሳን ዘይለጉም እንተሎ ንኣምላኽ ዘምልኾ ከም ዘሎ እንተመሰሎሲ ኣምልኾ ኾንቲ ምስ በለ ኣብ ቅድሚ ኣምላኽን ኣቦን ኢሉ እቲ ንጹህን ርኽሰት ዘይብሉን ኣምልኾ እዚ ኢሉ ንጹህ እንደገና ርኽሰት ዘይብሉ ኣምልኾ እዚ ኣምልኾ ኢልዎ ዘሎ እዚ ሃሌሉያ ኢልካ ምዝማር ምውዳስ እሱ ኣይኮነን ዛርብ ዘሎ ኣካል ናይቲ ኣምልኾ እዩ ኣምልኾ ኢልዎ ዘሎ እንታይ እቲ ንእግዚአብሔር ናይ ምምሳል ምስጢር እዩ ዝዛረብ ዘሎ ምስጢር ኣምልኾ ዓብዪ ኢልዎ ኣሎ ብዛዕባ ናይ ጎይታና ኢየሱስ ክርስቶስ ኣምላኽነት ክዛረብ ከሎ ማለት እዩ ስለዚ ንኣምላኽ እናመሰልና ናይ እግዚኣብሔር ባህሪ እንዳተላበስና ክንከይድ እንከለና ከምቲ ኣምላኽ ለጋስ ዝኾነ ማለት ንሕና ኸ እንታይ ኢና ንኸውን መማቐልቲ ኢና ንኸውን ለጋሳት እንዳኾንና ኢና ንኸውን ስለዚ ርእስኻ ካብ ርኽሰት ዓለም እናሓሉኻ ንዘኽታማትን መበለታትን ሲ ኣብ መከረኦምን ፀበበኦምን ምብፃሕ እዩ ኢሉ ኣሎ ስለዚ ኣብ መከሮም ኣብ ሽግሮም ኣብ ፀበበኦም ክትበፅሓሎም ከለኻ ናይ ሰባት ቀዳማይ ነገር መልሲ ሕቶ ትኸውን ኣለኻ ሰባት ተሸጊሮም ጠምዮም ስኢኖም ክጽልዩ ጸኒሖም መልሲ ሕቶ ኮንካ ንዕኦም
መልስ ክትኮኖም ከለኻ ኣዝዩ ካብኡ ዝዓቢ ዝሕጉስ ነገር የለን ማለት እዩ ክምለሰልካ ኢልካ ኾን ገለ ይኮልካ ግን ናይ ኣምላኽ ማዓይቲ ክትከውን ኢልካ በዚ ነገር ዚ ክትተግህ ክትሰርሕ ከለኻ ልብ እግዚኣብሔር የቕስን እሞ በዚ ነገር ዚ ኣዝየ ከታብዕ ደልን ህዝቢ ኣምላኽ ማለት እዩ ኣብ ዘመንና ኣገልገልቲ ነገልጋሊ መሃብ ንቤተ ክርስቲያን መሃብ ከም ሕሱም እዩ ዝንገረሉ ማለት እዩ ንድኻ ሃብ ኢሎም ግን ኣብ ድኻ ይልኣኹም ስለዚ ቅድም ክንጸድቕ ኢልና ንህቦ ነበርና ሓንሳብ ጽድቂ ብእምነት ምዃኑ ምስ ተረዳእና ዋላ ትምትኳቡን ገዲፍናዮ ማለት እዩ ድኻ ምርዳእውን ገዲፍናዮ ማለት ስለዚ ናብቲ መሰረታዊ ነገር ንመለስ ኣብ ከባቢና ዘለዉ ሽጉራት ጽጉማት ንርአዮም እሞ ልቦም ንደግፍ ጎደሎም ንመልእ ኢለ ከም መሓላለፍ ይደሊ ከምዚ ዓይነት መንገዲ እንድሕዳ ንመላለስ ኮይና እዚ ዓይነ መርገም እዚ ታይገብርኒ ኣብ ህይወትና ኣይጸንዕኒ ሓይሊ ኣይህልዎን ማለት ስለዚ ንምጥቅላል ሓይሊ መርገም ተሰብር ኢና ነርና ሓደ ካብቲ ንመርገም ሓይሊ ተሰብር ታይልናዮ ንወለድኻ ምእዛዝ ከም ዝሰብር ኣብ ምድሪ ክጠመልካ ዕድሜኻ ክነውሕ እንደገና ጽቡቕ ኮነልካ ኢሉሎ እንደገና ድሕር ብምሃብ ናይ ምዝራእን ናይ ምዕጻድን ሕግኻ ብኡኻ ምእዙዝ ምዃን ጽቡቕ እዩ ዘረወ እንድኻታት ሃበ ጽድቁ ዘላለም ይነብር ኢልና ኣሎ መጽሓፍ ቅዱስ እንደገና ከዓኒ ሃብ ክወሃበካ ኢሉ መምርሒ ንሱ ማለት እዩ ንኹኑ ክትተሰጎደ ሙሉእ እተፋረወ መስፈርሲ ኣብ ሕቑፍኻ ክህቡኻ እዮም ኢሉ ስለዚ በዚ ናይ መጽሓፍ ቅዱሳዊ ዝኾነ መምርሒ መትከል ክንከይድ ከለና ናይ እግዚኣብሔር በረኸት ኣብ ህይወትና ይመጽእ መርገም ዘበለኻ ከሉ ከዓ ካብ ህይወትና ይስበር እዩ ስለዚ ለጋሳትን መማቐልትን ክንከውን በዚ ጋጣም እዚ ጻውዒት ክገብር ይደሊ ማለት እዩ ጎይታ ይባርኽካ ፓስተር ኤልሲ ክትጽልይልና ነዚ ብዛዕባ እዚ ክንብሎ ጸንሐና ክትጽልይልና እግዚአብሔር ይመስገን እግዚአብሔር ብኩሉ ኩነታትካ ዋላውን ክትረኽቦ ዘይትኽእል ዓይነት ደገ በረኸት ይኸፍት እዩ ደገ ስራሕ ይኸፍት እዩ ዋላውን ናይ ትምህርቲ ኣብ ውሽጥና ክንመሃር እንደሊ ናብ ዓብ ደረጃ ክንመሃር እንደሊ እግዚአብሔር ደገ ይኸፍት እዩ በዚ ሰዓት እዚ ክንጽልይና እግዚአብሔር ዝኸፍቶ ደገታት ክህሉ እዩ بأمنة نحن عدم እግዚአብሔር مسكن كنقبل إنا كلنا نصلي قويتا أنا مسكنا كلنا بيسوس كريستوس እግዚአብሔር አቦ እነሆ በልሕ ዘስናኑ መኸዳ ሰረገላ ክገብረካ ነኽራን ክሳዕ ዝድቆሱ ከተኺዶም ኢኻ ከም ዝተባህለ ሎማ ዓንቲ ናይ ቁጠባው ፀገን ከረን ኮይኑ ክሰግርዎ ዘይከኣሉ በኢየሱስ ክርስቶስ ስም በኃይል መንፈስ ቅዱስ እግዚአብሔር እስኻ ደገ ክትከፍት ንስኻ ምስተውዓል ክትህቦም ንስኻ ብርሃን ቃልካ ክትቦም ንስኻ እግዚአብሔር አቦ በታ ዘላቶም ተኣሚኖም መሃብኩም መሃሩሞ እዚ በረኸት እዚ ኣኽራን እዚ ዓነው ኢሉ ኣብ ቅድሚኦም ክፈርስ በኢየሱስ ክርስቶስ ስም ጽልይ ኣለኹ አንተ ዓቢ ከረን ንስኻ መኒኻ ኣብ ቅድሚ ዘሩባቤል ጎልጎል ክትከውን ኢኻ ከም ዝተባህለ ሎማ ዓንቲ እግዚአብሔር እንሆ ኣነ ዳ ኸመይ ለኣብ ዝኽበጽሕ ኣይክእልኒ ኣነ ዳ ድሕረ ባይታይ ከም ዝንድዩ ኣነ ዳ ብድኽነቴ ዓቤ እዚ ክሰግሮ ኣይክእልኒ ዝብላ ተሓሳስባ ኩሉ ብቓልካ እግዚአብሔር ተለዊጡ በኢየሱስ ክርስቶስ ስም ብሩህ መጻኢ ናይ ህዝብኻ እግዚአብሔር አቦ እትናትካ ንስኻ ዝራኻሎም እስኻ ዝመደብካሎም መጥማት ክኽእሉ ሎማ ዓንቲ ኣዒንቶም ክኽፈት ጽለለኹ بشم يسوع كريستوس كتور دخنت زبلة سنسلت عنكلاوي نايكوت أوات أجم يسبر بالله نعوزت إن إحنا يجان أنت حيلي بيسوع كريستوس سم نصبر لنا بيسوع كريستوس سم يسوع كريستوس نسخة زات خايب بيت برخت إنه كهلونا يقدني برهان بتسلمات يا برهنا برت سلمات حزون تحفي مو أتا برهان زخون كيسوع كريستوس بزي إيريزون برهان خون لهم سلمات زبلخ جناح تسلخ بيسوع كريستوس سم صلتنا سلسمع كاتها مسجة نهزب خاصلة الساجر ندك خاصلة الساجر أبعاب نجار እግዚአብሔር ንስኻ ዝመደብ ካሎም እግዚአብሔር አቦ ስለተሳግሮም አመስግነ ካለሁ በኢየሱስ ክርስቶስ ስም እነሆ ካብ حمد العلكا سب تجبر إنه كاب قاسا العلكا نجوس تجبر እግዚአብሔር يوسف እግዚአብሔር ناب نجسنت زمت خايو نداويت ناب نجسنت زمت خايو እግዚአብሔር طبب ملئ كادم እግዚአብሔር نسولومن كم زبالة طبب كركبك سعزيك الزبارخ كايوم نسخة إقامه بشم يسوع كريستوس إذ طبب زي أب حزب خاك خون تصلح
ጸሎትና ስለሰማዕካ ተመስገን ብሽም ኢየሱስ አሜን። ክቡራት ተኸታተልቲ መደብ ትንሳኤ ቻነል ከምዚ ዝበለ ግሩም ግዜ ክህልወና ስለ ጻውዒት ኣኽቢርኩም ዝመጸኹም ጎይታ ኢየሱስ ይባርኽኩም። ብሽመይን ብሽም ተኸታተልቲ ትንሳኤ ቻነልን ጎይታ ይባርኽኩም ክብለኩም ይፈቱ። ከምዚ ዝኣመሰለ ግሩም መኣዲ ናይ ቃል ኣምላኽ ስለ ዝሃበና ከዓ ንእግዚኣብሔር ኣዚና ንባርኾ። ንሎም ዘዳለናዮ መደብ እዚ ነይሩ። በዚ ዝጸንሐና ዝርርብ ተባሪኽኩም ተለዊጥኩም ተሳጊርኩም ክትኮኑ እምንቶና እዩ። ኣብ ዘለኹሞ ሰላም ጎይታና ኢየሱስ ክርስቶስ ይብዛሓልኩም። ነዚ መደባትና ንዘይረኣይዎ ወይ እውን ዘይበጽሖም ሰባት መታን ተኻፈልቲ ዝበረኸት ክኾኑ ሼር፣ ላይክ፣ ሳብስክራይብ ብምግባር ኣገልግሎትና ደግፉ። ኣምላኽ ይባርኽኩም። ኣይትረስዑ በረኸት እግዚአብሔር የህብትም ሽጋር እውን ገለ ኣይውስኸሉ